سلام كم يصنحوا كبرات خطاتلتين لهم سدال واحد زينات حيزلكم قريبا لكم مكتتالكم يعدم فلما قندر استاتو ጌታቸው ረዳ ኣብ ገጻት ማሕበራዊ ምትእስሳር ዝጸሓፎ ጽሑፍ ጋዜጠኛታት ኢትዮጵያ ፖለቲካዊ ዘቕቲ በጽሖም ከም ዘሎን ዓመታዊ ምውሳኽ ደሞዝ ኢትዮ ቴሌኮም ስምምዕነት ምህናጽ ፋብሪካ ማዳበርያ ኣብ ኢትዮጵያ ብህቦታ ምድሪት 9 ሰባት ሞይቶም ብዛዕባ ፌስቲቫል ቻይናን ዝብሉን ካልኦትን ዝሕብሩ ዝርዝር ዜናታት ሒዝናልኩም ቀሪብና ኣለና ንቻናልና ሳብስክራይብ በመግባር ክሳብ መወዳእታ ክትከታተሉና ብኽብሪ ንዕድም ጌታቸው ረዳ ኣብ ገጻት ማሕበራዊ ምትእስሳር ዝጸሓፎ ጽሑፍ ታደሰ ወረደ ራያ ፑንትላንድ ክትከውን ኣይንፈቅድን ከም ዝበለ ሰሚዐ ቀጥታ ትርጉሙ ራያውን ምስ ሞቃዲሾ ይረመስ ማለት እዩ ፑንትላንድ ካብቶም ዝሓሸ ምሕደራ ዘለዋ ከባቢታት ሶማሊያ ሰሜን ምዕራብ ትግራይ ንሸፋቱ ኣረኪቡ ሃራጽ ዝቕበልን መቐለ ሞቃዲሾ ምዃና ዝኣመነ ታደሰ ብናይ ባዕሉ አንደበት ካብ ኩሎም ዞባታት ትግራይ ዝሓሸ ፈጻጽማ ዘለዎ ዝብሉ ዘዋደቡ ከም ሃገሩ ይረመስ ዝብል ውሳነ ምውሳኑ ኣዘዝቱ ነጊርና ኣሎ እግርግር ንለያው ስለዝጠቅም ኣብ ምርጫኡ ዝተፈለየ ነገር ኣይረኣኹም ታደሰ ሸፋቱ ንምጥባር ህዝቢ ዝህግር ሰነፍ ርእሰ ሸፋቱ እዩ ጋዜጠኛታት ኢትዮጵያ ፖለቲካዊ ጸቕጢ በጽሖም ኣሎ በመሰረት ሓደ መጽናዕቲ ኣብ ኢትዮጵያ ጋዜጠኛታት ፖለቲካዊ ጸቕጢ ጸጋማት ድሕንነትን ከምኡውን ብሞያዊ ስነምግባር ይፈተኑ ኣለዉ ሓደ መጽናዕቲ ከም ዘመላኽቶ ኢትዮጵያ ካብተን ጋዜጠኛታት ኣብ ዓለምና ንከፍተኛ ፖለቲካዊ ጣልቃ ኣታዊነት ዝቃልዑን ሞያዊ ናጽነት ተገፊፉ ንሓደጋ ዝቃልዑ ተግባራት ዝፍጸመለን ሃገራት ሓንቲ እያ ካብ ሞዮም ዝሕተት ስነምግባር ንምትግባር ከም ዝፍተኑ ገሊጾም ብጎርጎሳውያን ኣቆጻጸር 2023-24 ኣብ ዝተኻየደ መጽናዕቲ ጋዜጠኝነት ዓለም WGS ኣብ ልዕሊ 363 ኢትዮጵያውያን ጋዜጠኛታት ዝተኻየደ መጽናዕቲ 26.7 ካብኦም ኣብ ዝሓለፉ 5 ዓመታት ተኣሲሮም ከም ዝነበሩ ወይ ድማ ተኣሲሮም ከም ዝተፈትሑ ገሊጾም እዚ በተመራማሪ ታሪየስ ካርደል ዝተዳለወን ብፎጆ ሚድያ ኢንስቲትዩት ዝተኻየደን ሓድሽ መጽናዕቲ እዚ ውጽኢት እዚ ምስ ዓለማዊ ማእኸላይ መጠን 3.7 ክነጻጸር እንከሎ ኣዝዩ ዝኸበር ምዃኑ ተገሊጹ እቲ ኣብ ልዕሊ 60 ጋዜጠኛታት ብዝተኻየደ ቃለ መሕተት ኮሰ መስናዕቲ መንግስቲ ይኹን መንግስታውያን ዘይኮኑ አካላት ዝፍጽምዎ መፈራራሕ ምእሳር ምጥንቃቅን ንድሕነት መራኸቢ ብዙሃን ኣብ ሓደጋ ወዲቑ ኣሎ ክበላ ጠንቂቑ ኣብ ኣምሓራ ኦሮሚያን ቤንሻንጉል ጉሙዝን ኣብ ከባቢታት ግጭት ተሰማርዮም ዝሰርሑ ጋዜጠኛታት ንዓብዪ ሓደጋ ከም ዝተቃልዑ ተረጋጊጹ ዓመታዊ ደሞዝ ምውሳኽ ኢትዮ ቴሌኮም ኢትዮ ቴሌኮም ናይ ሰራሕተኛታቱ ዓመታዊ ደሞዝ ምውሳኹ ገሊጹ ደሞዝ 17% ምዃኑ ድማ ቅሬታ ከም ዘለዎ ተሓቢሩ እቲ ምውሳኽ ደሞዝ ብሓላፊ ስራሕ ፍጻሜ ናብ ቦርድ ስራሕ መሪሕነት ቀዳም ዕለት 17 ነሓሰ 2017 ዓ.ም ቀሪቡን ተዘሪብሉን ከም ዝጸደቐ ተገሊጹ እቲ ምውሳኽ ደሞዝ ንትሑት ደሞዝ ዘለዎም ሰራሕተኛታት ኣብ ግምት ዘእተወ ኮይኑ ጠቕላላ ውሳኹ 17% ክኸውን ከም ዝወሰነ ተፈሊጡ ሰራሕተኛታት ኢትዮ ቴሌኮም ነቲ መጠን ምውሳኽ ደሞዝ ከም ዝተቃወሙዎም ተናጊሮም ሰራሕተኛታት ቅድሚ ሕጂ ዓመታዊ ወሰኽ ደሞዝ ናይ ትካልን ተዋሓደ 24% እንተበዝሕ ድማ 30% እዩ ነይሩ ሎሚ ግን ኣብዚ ዋጋታት ዝተሰቐለሉ እዋን 17% ምውሳኽ ደሞዝ ቅቡል ኣይኮነም ብምባል ተቃውሞኦም ገሊጾም ስምምዕነት ምህናጽ ፋብሪካ ማዳበርያ ኣብ ኢትዮጵያ ቀዳማይ ሚኒስትር አብይ አህመድ ምስ ናይጄሪያዊ ኩባንያ ዳንጎቴ ግሩፕ ስምምዕነት ምህናጽ ፋብሪካ ማዳበርያ መፈረሞም ኣፍሊጦም ቀዳማይ ሚኒስትር አብይ አህመድ ሎሚ መዓልቲ ኣብ መንጎ ኢትዮጵያ ኢንቨስትመንት ሆልዲንግን ዳንጎቴን ግሩፕን ስምምዕነት ኣታዊታት ኮምፕሌክስ መፈረሞም ኣፍሊጦም እዚ 2.5 ቢልዮን ዶላር ዝውፈዮ ሜጋ ፕሮጀክት ኣብ ዓመት ክሳብ 3 ሚልዮን ሜትሪክ ቶን ማዳበርያ ከም ዘፍረን እዚ ድማ ኢትዮጵያውያን ካብቶም ቀንዲ ኣፍረይቲ ዓለማት ከም ዝሰርዓ ገሊጾም ነዚ ሎሚ ዝተገበረ ስምምዕነት ፈራሚ ስዒቡ እቲ ፋብሪካ ኣብ ዝተቐመጠሉ ቦታ ነቲ ፕሮጀክት ብወግዒ ከም ዝጅምሩ ዝገለጹ ዶክተር አብይ እዚ ታሪካዊ ጉዕዞ ጀሚርና ኣለና ኢሎም ንገባራታትናን ንቁጠባናን ንጽባሕ ኢትዮጵያ ክንብል ከም እንውድኦ ኣብ ገጽታት ማሕበራዊ ምትእስሳር ዘስፈርዎ መልእኽቲ ተስፋሂቦም ቀዳማይ ሚኒስትር አብይ አህመድ እቲ ፕሮጀክት ኣብ ውሽጢ ሃገር ዕድል ስራሕ ከም ዝፈጥር ብምጥቃስ ንዘመናት ንዝተፈተኑ ገባራትና እኹል መቕረብ ማዳበርያን የተኣማመን ንሉዓላውነት ምግቢ ዝወሰድናዮ ጉዕዞ እውን ቀንዲ ስጉምቲ ምውሳድና የርኢ ኢሎም ብተወሳኺ ድማ ናብ ድሕነት ምግቢ ስግግር ሕርሻን ኣብ እንገብሮ ጉዕዞ ናብ ካሊእ ምዕራፍ የብጽሕና ንኹሎም ኢትዮጵያን እንኳዕ ደስ በልኩም ኢሎም ብህቦታ ምድሪት 9 ሰባት ሞይቶም ኣብ ዞባ ጌዶ ወረዳ ራጴ ኣብ ጫራቃን ሄሮን ትማሊ ምሸት ሰዓት 5 አካባቢ ብዝዘነበ ከቢድ ዝናብ ዝመጸ ቦታ ምድሪ ክሳብ ሕጂ ናይ 9 ሰባት ህይወት ከም ዝሓለፈ ፖሊስ ዞባ ጌዶ ኣፍሊጡ ሓላፊ ፖሊስ ዞባ ጌዶ ኢንስፔክተር ብሩ ማርቆስ ንቢቢሲ ከም ዝገለጽዎ ትማሊ ምሸት በረድ ዝሓወሰ ዝናብ ምኽንያት ነቲ ሓደጋ ኮይኑ ኣሎ ኢሉ ኣብቲ ቦታ ምድሪ ካብ ዝሞቱት 9 ሰባት 6 ደቂ ተባዕትዮ ኮይኖም እቶም ዝተረፉ ድማ ደቂ ኣንስትዮ ምዃነን ኣመልኪቱ ብዘጋጠመ ሓደጋ ድማ ክሳብ ሕጂ ናይ 9 ሰባት ህይወት ከም ዝሓለፈ ገሊጾም
بزعوا فيستيفال مكلخال تشاينا كيم جونغ اون بريزيدنت بوتين ا فيستيفال مكلخال تشاينا كركوب يوم تباهيلو ሚኒስትሪ ጉዳያት ወጻኢ ቻይና ከም ዝገለጽዎ መርሒ ሰሜን ኮርያ ኪም ጆንግ ኡን ኣብ ዝመጽእ ሰሙን ኣብ ቤጂንግ ኣብ ዝካየድ ፌስቲቫል ምርኢት ምክልኻል ክርከብ እዩ ኪም ጆንግ ኡን ዝገብሮ ናይ ፈለማ ኣህጉራዊ ርክብ መራሕቲ እዩ ተባሂሉ ይእመን መዓልቲ ዓወት ተባሂሉ ጽዋዕ ናይ ቻይና ፌስቲቫል ምርኢት ምክልኻል ምስ ጃፓን ዝተገበረ ውግእ 80 ዓመት ዝኸሪ ካልኣይ ውግእ ዓለምን እዩ ፕሬዚደንት ሩስያ ቭላዲሚር ፑቲን ኣብቲ ፌስቲቫል ካብ ዝርከቡ 26 መራሕቲ ሃገራት ሓደ እዩ እቶም መራሕቲ ዝእከብሉ ዘለዉ ፕሬዚደንት ዶናልድ ትራምፕ ንኪም ጆንግ ኡን ክራኸብ ከም ዝደሊ ካብ ዘፍለጥሉ መዓልቲ እንዳሓሪ ቻይና ነቲ ዝሓዘቶ ዘመናዊ ኣጽዋር ውግእ ነፈርቲ ውግእን ታንክሳትን ስርዓት ምክልኻል ድሮናትን ኣብቲ ፌስቲቫል ክተርእያ ኣብቲ ፌስቲቫል ምክልኻል ኣባላት ሰራዊት ቻይና ኣባላት ዝኣረጉ ወተሃደራት ዝርከብዎም 10 ኣሽሓት ወተሃደራት ኣብ ኣደባባይ ቲያናመን ተሰሪዖም ምርኢት ከርእዮም ተባሂሉ እቲ ን7 ደቂቃ ዝቕጽል ወተሃደራዊ ምርኢት ብተንተንትን ብምዕራባውያን ሃገራት ኣጥቢቑ ክከታተልዎ እዮም ተባሂሉ ሚኒስትሪ ጉዳያት ወጻኢ ቻይና ኣብ ዝሃብዎ መግለጺ ንፒዮንግያንግ ናይ ቤጂንግ ናይ ቀረባ መሓዛ ን10 ዓመታት ዝጸንሐ ምሕዝነት ኣሞጊሱ ክልቲኦም ሃገራት ንሰላም ምጥንቃቅን ትዞባ ምትሕብባርን ክቅጽላ ከም ዝወሰነ ሓቢሩ በመሰረት ጸብጻብ ቢቢሲ ኣብ 2015 ዝተገብረ ናይ ቻይና መዓልታዊ ዓወት ፒዮንግያንግ ላዕለዋይ ሓላፊ ቾ ሪዮንግ ሊኢኻ ነይራ ክቡራት ተኸታተልቲ ሎም ዝተዳለዉ ዜናታት ነዚ ይመስል ነይሩ ቀጻሊ ዝፈነው ዜናታት በቀዳምነት ንክበጽሐኩም ሳብስክራይብ ዘይገበርኩም ሳብስክራይብ ንክትገብሩ ብኽብሪ ንዓድም